ሰላም፣ ከመይ ትኾኑ? ሰለስተ ምኽሪ ኣገደስቲ ብዛዕባ ጅም ንጀመርቲ፣ ንጀሚሮም ዘለዉ ኣዋርሕ ዝገበሩ ማለት እዩ። ኣገደስቲ እዮም ኢለ ዝሓስበን ሒዘልኩም ቀሪበ ኣለኹ። ቀዳማይ፣ ጂም ክትኣቱ ኢልካ ክትሓስብ ከለኻ ንሓደ ወርሒ፣ ንክልተ ወርሒ፣ ንሰለስተ ወርሒ ኢልካ ክትኣቱ የብልካን ፈጺምካ። ምኽንያቱ ኣብዚ ክልተ ሰለስተ ወርሒ ዝመጽእ ለውጢ የለን። ብዙሓት ኣለዉ ሕጂ ንሪኦም ኢና። ክልተ ሰለስተ ወርሒ ገይሮም ዘቋርጽዎ ኣለዉ። ምኽንያቱ ኻላስ ለውጢ ይረኣዩን። ንክልተ ሰለስተ ዓመት ዝኸውን ብድሕሪኡ ከማን ሙምኪን ኣይትምለስን፣ ያኒ ተስፋ ትቖርጽ። ካልኣይ ኣገዳሲ ኢለ ዝሓስቦ ማለት እዩ። ኣገዳሲ እዩ ከማን። ምስ ጀመርካ ጅም ነብስኻ ርኢኻ ክትሰርሕ ክትክእል ኣለካ ወርክኣውት። ብናይ ካልእ ሰብ ስኬጅዋል ኣይትስራሕ። ኣገዳሲ ኣገዳሲ እዩ እዚ ነጥቢ ማለት እዩ። ምኽንያቱ ብዙሕ ሰብ ኣሎ ሰለስተ ወርሒ ኣርባዕተ ወርሒ ገይረሲ ከብደይ ኣይጠፍአትን መሰለን ምናልባት ማለት እዩ። ሙምኪን ባይሴፕ ማፊ ለውጢ ኣይረኣኹሉን ዝኾነ። ስለዚ ነብስኻ ርኢኻ እንድሕር ትሰርሕ ኣለኻ፣ እስኻ ኩሉ መዓልቲ ነታ ጭዋዳ ዝደለኻያ ኣብ ሃደፍ ጌርካ ትሬኒንግ ክትሰርሕ ትኽእል ኢኻ ማለት እዩ። በስ እንድሕር ከምኡ ዘይትገብር ኮንካ ሓንቲ ሪዛልት ኣይትርኢን ኢኻ። ኣገዳሲ እዩ ነብስኻ ርኢኻ ትሬኒንግ ምስራሕ። ናይ ግድን ናይ ካልእ ስኬጅዋል ኣይትሓዝ። እንድሕር ምስ ነብስኻ ደይከይድ ኮይኑ ስኬጅዋል ናይ ካልእ ሰብ ኣይትሓዝ። ነብስኻ ርእዮ፣ ምስቲ ነብስኻ ድኸይድ ትሬኒንግ ስራሕ። ወርሒ ምስ ስራሕካ ርእዮ፣ ለውጢ እንድሕር ስኢንካ ክትቅይር ትኽእል ኢኻ ማለት እዩ። ግን ምስ ነብስኻ ድኸይድ ተመራጺ ኮይኑ ይስምዓኒ፣ ነብስኻ ርኢኻ ክትሰርሕ ማለት እዩ። ሳልሳይን ኣገዳስን ከዓኒ ንኹሎም ማለት እዩ፣ ዋላ ነዞም ጀሚሮም ኣዋርሒ ገይሮም ዘለዉ ማለት እዩ። ብፍላይ ትሕቲ ዕድመ እንድሕር ኮይኑ ሳፕሊመንትስ ኣገዳሲ ኣይኮነን። ብፍላይ ጀማሪ እንድሕር ኮንካ ሳፕሊመንትስ ብጣዕሚ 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 ንዓኻ ኣገዳሲ ኣይኮነን። ሶሪ፣ ምናልባት ብዙሕ ሰብ ዝወስድ ክኸውን ይኽእል፣ ግን ኣገዳሲ ኣይኮነን። እስኻ እንድሕር ከም ሰብ ትቖርስ ኮንካ፣ ትምሳሕ ኮንካ፣ ትድረር ኮንካ፣ ጠቢዒ መግቢ ኖርማል፣ ሳፕሊመንትስ ኣየድልየካን እዩ። ምስ ግዜ ምናልባት ናትካ ዕላማ ቅርጺ፣ ዝኾነ ናይ ካልእ ዕላማ እንድሕር ኣለካ፣ ምስ ግዜ ቀስ ኢልካ ትሪኦ። ግን ከም ጀማሪ ብፍጹም ኣገዳሲ ኣይኮነን ኢለ እየ ዝሓስቦ ማለት እዩ። ኣገዳሲ እውን ኣይኮነን። በስ እዚአን እየን። ብምሉእ ሓይሊ ኣብዛ ቻነል ክንቅጽል ከኣ ሼር፣ ሳብስክራይብ እንዳገበርኩም የቐንየለይ። የቐንየለይ።